ኣሕዋት ስታክ ኣውፍሩ፣ ኣዋፍሩ፣ ነዋፍር ኢና ኩልና፣ ምሽ? ራይት? ሞስት ኮመን ክልተ ዓይነት ስታክ ኢንካም እዩ ዘሎ። ካብቲ ክልተ እንታይ እቲ ቀንዲ ንመሃሮ? እቲ ዲቪደንድስ እዩ። ኣብ ካልኩሌሽን ኣለኒ፣ እቲ ዌብሳይት ኣሎ፣ ዝለዓለ ዲቪደንድስ ዘለዎ እንታይ እዩ፣ ናብኡ ኢና ክንኣቱ። እቲ ቀንዲ ኣርእስትና ናይ ሎማዓንቲ ብዛዕባ ስታክ፣ ካብ ስታክ ንረኽቦ እቶት። ሶ ከምቲ ልሙድ ሸር ክገብር ኣደሃው። ኤዱኬሽን ኣሕዋት፣ እዚ ከምዚ ትንተና ወይ ከዓ ፕሬዘንቴሽን ኣይኮነን። ትምህርቲ ክሳብ ዝኾነ እቲ ሸር እንዳገበርኩ ጥራሕ ክምህረኩም ዝኽእል፣ ምክንያቱ ኩሉ ነቲ ስርዓት ክትፈልጥዎ ኣለኩም፣ ክትመሃርዎ ኣለኩም። ኣበይ ናይ ዌብሳይት እየ ዝኸይድ ኣነ፣ ካበይ እየ ዘምፅኦ፣ እንታይ ይመስል፣ ኩሉ እንዳተምሃርና ክንከይድ ማለት እዩ። ሶ እተን ክልተ two main source of income from stock፣ እተን ክልተ ሜይን እየን ካብ ስታክ ክንመሃረን። እተን ክልተ ተን ሜይን እየን። ካላ ካብኡ ላዕሊ ኣሎ እንተበልና ክህሉ ይኽእል እዩ፣ ግን እዚ ኣገዳሲ፣ እስኻ ኣብ ስታክ ተዋፊርካስ እንታይ ዓይነት እቶት ኢኻ ትፅበ፣ ከመይ ዓይነት እቶት ኢኻ ትፅበ ንዝብል ሕቶ እዩ ማለት እዩ። ሓደ ቀዳማይ ካፒታል ጌን ዝበሃል ኣሎ። እዚ ብትግርኛ ካፒታል ጌን ርእሰ ማላዊ መኽሰብ ማለት እዩ። ካፒታል ጌን ማለት ለሰይ ክገልፃ ከለኹ ንሓንቲ ስታክ፣ ንሓንቲ ሸር፣ ንሓንቲ ሸር ኦፍ ናይ ስታክ ለሰይ ብ100 ቅርሺ ግዝኣያ። ሓንቲ ሸር ናይ ተስላ ንበራ፣ ተስላ ክጥቀም ኩሉ ሻዕ ኣብነት። እንድሕር እዛ ስታክ እዚኣ ድሕሪ ዓመት፣ ድሕሪ 2 ዓመት ናይቲ ሓንቲ ሸር 300 ቅርሺ ኮይና፣ ነቲ ሓንቲ ሸር ማለት ሓንቲ ሸር እያ ዘላ ስቲር። ሶ ክንደይ ካፒታል፣ ክንደይ ጌን ገይራ ኣላ? እታ 100 ቅርሺ ዝገዛእካያ ሲ እታ ሓንቲ ሸር ክንደይ ኮይና ኣላ? 300 ቅርሺ ኮይና ኣላ። እዚ 300 ዝጎደሎ 100 ክንደይ ኣሎ ፍልልዩ? 200 ቅርሺ። ሶ እዚ እቲ ካፒታል ጌን ዝበሃል። ትርጉሙ ካፒታል ጌን ዝበሃል እዚ ኣብ ኣካውንቲንግ እዚ እዩ። ስለዚ ሓደ ነገር ሲ ብ5 ቅርሺ ገዚእካዮ እንድሕር ብ10 ትሸጥ ኣለኻ፣ እቲ ፍልልይ ዝረኸብካዮ፣ እቲ መግዝኢኻ ዘይኮነ እቲ መኽሰብ ዝረኸብካዮ ኣብ መንጎ ኣፕሪሺየት ዝገበረ ንሱ እዩ ካፒታል ጌን ዝበሃል ማለት እዩ። ሶ ሲምፕል ተርም፣ ኦኖ ገዛይ ክንዲ ዝኾይና እንዳ ገዛ ብ300 ገዚኣ እንደ ኣነ 300 ሽሕ ገዛ ገዚአያ እንደ። ኦኬ፣ ደን ሕጂ 700 ሽሕ ኮይና እኮ ገዛ ይብለካ ሓደ ሰብ። ያ ዋው፣ ኣነ 700 ሽሕ ቫሊ ኣለኒ ይብለካ። ኖ፣ ቴክኒካሊ 700 ሽሕ ቫሊ እታ ገዛ እያ። ንሱ ሰብ እዚ ግን ክንደይ እዩ ጌን ገይሩ ኣሎ? ክንደይ እዩ ወሲኹ እቲ ገንዘቡ? 400 ሽሕ ጥራሕ እዩ። ምክንያቱ 700 ዝጎደሎ 300 ሽሕ። So his capital gain is what? 400 ሽሕ። So this is the accounting basic ናይ ኣካውንቲንግ ፎርሙላ ወይ ከዓ ኮሽን ማለት እዩ። So ካፒታል ጌን ትገብር እታ ስታክ። ከምወይ ዝበልናይ ሓንቲ ስታክ ኣብዛ ሰዓት እዚኣ ሓንቲ ሸር ብ100 ቅርሺ እንድሕር ገዚአያ፣ ደን ድሕሪ 3 ዓመት ብ300 እንተኮይና፣ እንተሸይጠያ እያ ከዓ እዚኣ ሕጂ ክደግማ እታ ርእስቲ፣ እንተሸይጠያ ብ300 ቅርሺ እንተሸይጠያ ኣነ 200 ቅርሺ ካፒታል ጌን ይረክብ። ዘን ታክስ ወይ ከዓ ቀረፅ ከዓ ናይተን ጌን ዝገብርክዎን ናይዘን ጥራሕ እየ ዝኸፍል። ናይተን ካፒታል ጌን ናይታ 300 ኮንኩን ዝኸፍል፣ ናይታ ዝኸሰብክዋ መኽሰብ ናታ እየ ካፒታል ጌን ታክሲ ቀረፅ ዝኸፍል። ኩሉ ኣብ ከምኡ እዩ። ምክንያቱ እቲ መጀመርያ ትብገሶ ንካፒታል ጌን ንዝኾነ ነገር እንታይ እዩ? ታክሲ ወይ ከዓ ቀረፅ ከፊልካ ኢኻ ትኣትዎ። ደን ቀረፅ ከፊልካ ምስ ኣተኻዮ እቲ ነገር ምስ ሸጥካዮ፣ ሸጥካዮ ዝረኸብካዮ መኽሰብ፣ ዝገዛእካዮ ዘይኮነ ዝረኸብካዮ መኽሰብ፣ ከምዚ 200፣ ከምዚ 400፣ ናቱ ከዓ ግቡእ ቀረፅካ ትኸፍል። እዚ ኣብ ገዛ እንተመፂና እዚ ናይ ካፒታል ጌን ክሳብ ጆይንት ድሕር ኮንካ ክሳብ 500 ሽሕ ኣለካ ፍሪ ዊዝኣውት ታክሲ። ግን እዚ ሰብኣይን ሰበይትን እንድሕር ኮንካ ጆይንት ኮንካ እዩ። ክሳብ 500 ሽሕ መኽሰብ እንተረኺብካላ እታ ገዛ ካብ 2 ዓመት ንላዕሊ እንድሕር ተቐሚጥካላ ታክሲ ኣይትኸፍልን፣ ቀረፅ ኣይትኸፍልን። እንድሕር 2 ዓመት ካይገበርካ ገዚእካ ሸጥካያ እታ ገዛ 400 ሽሕ እንድሕር ከሲእካላ ናይቲ 400 ሽሕ ሚኒማም ልዕሊ 25% and above ካብኡ ንላዕሊ ኢኻ ቀረፅ ትኸፍል። ሾርት ጌን እዩ እሱ። So this is the capital gain in general ማለት። If the value of the stock increase ምስ በሎ እቲ ቫልዩ ኦፍ ናይቲ ስታክ ኢንክሪዝ ኮይኑ ኣሎ፣ ካብቲ ዝገዛእካዮ ድሕሪኡ ናብ ክሸጦ ከለካ እቲ you realized capital gain ይበሃል። ኦልሬዲ ሪላይዝድ ጌርካ ኢኻ። ስለዚ ተሸይጣ እያ። ኣብዚኣ ሲ ሲምፕል እታ 100 ዝገዛእናያ ብ300 ምስ ሸጥናያ ማለት እዩ። ሶ ክንደይ ሪላይዝድ ክንደይ ጌን ጌርካ ኣለኻ? 200 ቅርሺ። ኣንሪላይዝድ ዝበሃል ኣሎ። ኣን እንድሕር UN ኮይና እዚኣ ከዓ እንታይ እዩ? እታ ስታካ ብ100 ቅርሺ ገዚእካያ ሕጂ 300 ኣላ። ግን እንተዘይተሸይጣ ስቲል ዘይተወሰነ ዘይተፈልጠ ከባቢ 200 ከዓ ኣንሪላይዝድ ዝኾነ ካፒታል ጌን ከዓ ኣለካ። This is some finance class ማለት። Okay. On the other hand, if the value decrease፣ ብኻልእ መዳይ እቲ ቫልዩ እቲ ናይቲ ስታካ እንድሕር ዲክሪዝ፣ you are like incur capital loss ከዓ ትገብር። ሕጂ ንኣብነት ብ100 ቅርሺ ገዚእካያ ነታ ስታካ፣ Somehow ድሕሪ ዓመት ዲ ድሕሪ 2 ዓመት ዲ ድሕሪ ብ50 ቅርሺ ሸይጥካያ you lose፣ ከሲርካ። So capital lose ከዓ ይበሃል እዚ። እዚ ክስኻሲ ካብቲ ገንዘብካ ክንደይ ከሲርካ? 50 ቅርሺ ከዓ ከሲርካ። እዚ ከዓ ኣብ ምንታይ ታክስ ኣብ በነፊት ከዓ ምንታይ ኣለካ? ኣብ ቀረፅ ኣብ ታክስ ፋይል ክትገብር ከለካ ሉዝ ስለ ዝገበርካ ነቲ ናትካ ነቲ ናይቲ ካልእ ኢንካም ካልእ W2 ዘለካ ዲ ካልእ ካልእ ከዓ ከም ዝኸሰርካ ከዓ ኣብኡ ከዓ ታክስ ከዓ ዲዳክት ይገብረልካ ማለት እዩ። ኣብኡ ስቲል ቫሊ ኣለካ ዋላ ክሰር ዳ እምበር ማለት እዩ። እዚ ምስ ኩሉ ምስቲ ታክሲ ምስ ገለ ምስ ገለ ዝተኣሰር ስፔሻሊ ታክሲ ካብ the end of the year well ንነዊሕ ክላሳት ክህልወኒ ኩሉ ሻዕ ዝብሎ ምስ ካብ ዝኾነ ማለት። So እንታይ እዩ ካፒታል ጌን ዝበሃል? መክሰብ እዩ እንተ ከሲብካ። ካፒታል ሉዝ ዝበሃል ከዓ እንተ ካብቲ ዝገዛእካዮ እንተ ከሲርካ ማለት እዩ። So ካፒታል ጌን ዝበሃል ሪላይዝድ ኣይከውንን እዩ፣ በቃ ኣይፍለጥን እዩ። ክሳብ መዓስ? Until actually ትሰል ትሸጣ ክታብ ስታክ። ካይሸጥካ ኣነ ኖ ስታክ ሎም መዓንቲ ደስ በለ ይብሉካ። ሕጂ እንታይ እዮም ዝገብሩ? ኦኬ ኖ ስታክ ሎም መዓንቲ ሃይ ከይዱ፣ ኦኬ ኣነ 100 ቅርሺ like you know 10,000 ሓዋፊረ፣ ሕጂ ስታክ ናተይ ቫሊ ከባቢ 30,000 ኮይኑ ኣሎ። ያ ኦኬ ክንደይ ጌን ከዳልካ? 20,000 ጌን ጌርካ ኣለካ። እዚ ግን unrealized እዩ፣ ገና ስቲል ካይሸጥካየን። ምስ ሸጥካያ ኢኻ እዚ ገንዘብ ክንድዚ ኣለኒ ትብል። እሱ እዩ ዝብለካ ዘሎ። So እቲ ካፒታል ጌን ኢልካ ትፅውዖ ምስ ተሸጠ ጥራሕ ኢኻ ክንድዚ ጌን ገይረ ትብል። ካይተሸጠ ግን ስቲል unrealized ክትብሎ ትኽእል ኢኻ ማለት እዩ። ኦኬ እሱ እታ መይን ኣርእስቲ ቁፅሪ 1 በዚ ኢልናያ። እታ ስታክ ስቒላ እንዳዓንበበት እንዳዓንበበት ትኸይድ ኢልናያ። So ምስ ሸጥካያ ገንዘብ ትረኽበላ ኢልናያ። ሓደ እቶት እዚ፣ ሓደ እቶት እዚ፣ ቀዳማይ እቶት እዚ ራዮ ክትሕዝዎ ዘለኩ እቶት እዩ። ገዚእካ ብ 100 ቅርሺ እንዳወሰኸት ትኸይድ ኣላ፣ 200 ትበፅሕ፣ 300 ትበፅሕ፣ ምስ ሸጥካያ ሽዑ ገንዘብ ጌርካ ኣለኻ፣ ከሲብካ። ካልኣይ እቶት ከዓ ዲቪደንድ ዝበሃል ኣሎ፣ ምክፍፋል። እዚ ዲቪደንድ ዝበሃል ከዓ እንታይ እዩ? ንስኻ ነታ ሸር ለሰይ ንሓንቲ ካምፓኒ ገዚእካ ኣለኻ፣ እታ 100 ቅርሺ ከምፃ፣ 100 ቅርሺ ሓንቲ ሸር SH ኣብዚኣ ከምፃ ገዚእካ ኣለኻ። So እዞም ካምፓኒ ንዚኦም ኣብዛ ሰዓት እዚኣቶም ከሲቦም ንበሎም። Somehow ገሊአን ዝኸፍላ ኣለዋ፣ ዘይከፍላ ኣለዋ። ኣብኡ ብዙሕ ኣብነታት ስለ ዘለኒ ከምፅእ ሕጂ ከሲቦም ንበሎም። ለሰይ ክንደይ ከሲቦም ንበሎም? 1 ሚሊዮን ከሲቦም ንበሎም እዞም ካምፓኒ እዚኦም ኣብ ሰዓት እዚ። So ንስኻ ሓንቲ ሸር ኣለካ ምስኦም፣ ዋላ ወይ 10 ሸር ክህልወካ ክእል። So እዞም ሰባት እዚኣቶም ከሲቦም ሕጂ እንታይ ይገብሩ እዮም? እዚ 1 ሚሊዮን ዘሎ ገንዘብ maybe መሳርሒ ንዕኦም ካፒታል ኣይከድልዮምን ይኹን፣ መሳርሒ ኣየድልዮምን እዩ። So ፕሮፊት እዩ፣ ከሲቡ ኮፍ ኢሉ ኣሎ። So እንታይ ንግበሩ ይብሉካ እዮም እቶም ቦርድ ሜምበርስ ተኣኪቦም ማለት ናይታ ካምፓኒ ናይታ ተስላ ንበላ ኣብዚኣ ተኣኪቦም እሞ ነቲ ናህና ሆልድ ገይሩ ዘሎ ነቶም ካምፓኒ ዝውንኑ ናህና፣ ምክንያቱ ኦልሬዲ ዋላ ሓንቲ ሸር ደኣ ተሃልወካ እምበር ንስኻ ወናኒ ናይ ተስላ ኢኻ። ኦፊሻሊ ዋላ ዓው ኢልካ ክዛረብ ዘለካ I am the owner of Tesla ክትብል ትኽእል ኢኻ። ዋላ ሓንቲ ሸር even though you have 0.00% ዳላ ይሃልወካ እምበር ወናኒ ኢኻ። So እንታይ ይገብሩ እቶም ቦርድ ሜምበር? ኦኬ 1 ሚሊዮን መክሰብ ኣለና፣ እዚ ገንዘብ እዚ ኣይንጥቀመሉ ኢና። እንድሕር ዘይንጥቀመሉ ጌርና ወይ ወርሓዊ ወይ ኳርተርሊ ኣብ ውሽጢ 3 ወርሒ 3 ወርሒ ወይ ኣብ ዓመት ነዚ ህዝቢ ሸር ሒዙ ዘሎ ህዝብና ንሃቦ ይብሉ። ባሜንስ ለሰይ 1 ሚሊዮን ሰብ ከዓ 1 ሚሊዮን ሸር ከዓ ተሸጠ ይህሉ ይኸውን ንበሎ። 1 ሚሊዮን ሸር ከዓ ተሸጠ ይህሉ ይኸውን። ስለዚ በቃ ከክንደይ ይህብዎ ነዚ ሰብ እዚ? እታ 1 ሚሊዮን ዶላር 1 ሚሊዮን ድሕር ሸር ወኒኑ ኣሎ ቀቅርሺ ነፍሲ ወከፍ ሰብ ይወሃብ ማለት ይምለሱ። So that means pay dividends ይበሃል። So ናብዚ እንታይ ኢና እዚኣ ካፒታል ኢልና ኣይትኽፈልን ኢኻ። እዚኣ ምስ ሸጥካያ ጥራሕ ኢኻ ትኽፈል ኢና። ኣብዚኣ ግን እታ ስታካ እታ ሸርካ ኣይትሸጣን ኢኻ። እቶም ካምፓኒ ኦልሬዲ ዲቪደንድ ዝኸፍሉ እዮም። ስታክ ዲቪደንድስ ካምፓኒ ኢልካ ኢኻ ሰርች ዝገብር ዝኸፍሉ እዮም። ስለ ዝኸፍሉ ከዓ ወይ ወርሓዊ ወይ ኣብ 3 ወርሒ ወይ ኣብ ዓመት ሓንሳብ ይኸፍሉኻ። እሱ ክኸፍሉኻ ክብሉ ከለኹ ግን ክንደይ የእትዮም ክንደይ ከሲቦም ብኡ ዝግመት እዩ። ገሊኦም ካምፓኒ ዋላ ዘይክኸፍሉኻ ክእሉ እዮም። ኩለን ይኸፍላ ማለት እውን ኣይኮነን። So እታ ዲቪደንድ ዝበሃል ግን ንሳ ኣይትሸጣን ኢኻ። ስቲል ሸርካ ከምኣ ኢላ ኣላ። እታ ሸርካ ከዓ እንታይ ትገብር ኣላ? እታ እንዳወሰኸት ከዓ ኣፕሪሺየት እንዳገበረት ከዓ ትኸይድ ኣላ። ንስኻ ግን ኦልሬዲ ሓንቲ ሸር ስለ ዘለካ ኣብዚ ቅርሺ ረኺብካ ኣለኻ፣ ወይ እውን 10 ሸር እንተነይሩካ ከዓ 10 ቅርሺ ረኺብካ ኣለኻ። That is the dividend ትበሃል። Number 2 income። So dividends እቲ ዝኽፈል እቲ payment made by corporation ኮይኑ እቲ shareholders as a distribute of profit። በቃ ከም ወይ ዝበልና as ንስኻ ወናኒ ሸርሆልደር ኢኻ። ንስኻ እዚ ሸርሆልደር ማለት ወናኒ፣ ዋላ ሓንቲ ሸር ኣሊካ ሲ ናይታ ስታክ ሸርሆልደር ኢኻ። ሸርሆልደር ማለት ወናኒ ኢኻ ናይታ ተስላ። ስለዚ እቲ ዲስትሪቢዩት ገብሮ እቲ ፕሮፊት እንታይ ገብሮ? ይማራቕሕዎ፣ ይመቓቕልዎ ኩሎም ናብቶም ህዝቢ፣ እቶም ሒዞም ዘለዉ ነገር ማለት እዩ። So it's just the same. እቲ ፎርም ንሱ እቲ ዝቡኻ ዘለዉ ዲስትሪቢዩትድ ገይሮም ዝቡኻ ዘለዉ in the form of እንታይ ተባሂሉ ይፅዋዕ? ዲቪደንድስ። እታ ሸርካ ካይሸጥካ፣ that is the word dividends። ኣይትሸጣን ኢኻ፣ ካይሸጥካ ከለኻ። ሕጂ ብዙሕ ዲቪደንድ ዘሎ፣ ክሳብ 1000 ቅርሺ ኣብ ወርሒ ተእትወሉ ኣሎ፣ ክሳብ 500 ተእትወሉ ኣሎ። እቲ ገሊኦም ኢንቨስተርስ ብሕልፊ ናይ ዲቪደንድስ ስታክ ጥራሕ ዝዋፈሩ 2000 ገለ ሽሕ ዘእትዉ ኣለዉ። So ናብኡ ኢና ክንርኢ። It's very simple income ማለት እዩ። መዓስ እዮም ዲቪደንድ ዝኸፍሉኻ? መዓስ እዮም ክኸፍሉኻ ዝኽእሉ? ከምኡ ዝበልናዮ like quarters ኣብ ውሽጢ every 3 months ማለት እቲ ዓመት ሲ ኣብ 12 ወርሒ ሲ መቐላ ንክንደይ ኢኻ? ነኒ 3 ወርሒ መቐላ ማለት እዩ። So ኣብ ኣርባዕተ እንድሕር መቒልካ just times divide three, okay? ነዚኣ ኣብ 3 ወርሒ፣ 3 ወርሒ፣ 3 ወርሒ፣ 3 ወርሒ ዝኸፍላ ኣለዋ። ሓዲአን ገሊአን ኣብ ዓመት ዝኸፍላ ኣለኻ። እዚ ከ ኣንዋል ከ ኣብ ዓመት ዝኸፍላ ኣለዋ። ገሊአን ከ ማንዝሊ ዝኸፍላ ኣለዋ፣ ዝኸፍለኻ ማለት እዩ። ገሊአን ኢቭን ማለት ከም ድሌተን ኣለዋ። ገሊአን ከ ኣብ 2 ዓመት ዝኸፍለኻ እውን ክህልዋ ይኽእላ እየን። እንታይ እየ ክብል ከለኹ፣ ንኣብነት ኣብዚ ዓመት እዚ ገንዘብ በዝሒ ኣእቲና ኣለና፣ በዝሒ ከሲብና ኣለና፣ ኣይንሰርሓሉን ኢና። ስለዚ ካብ ነቲ ካምፓኒ ኤክስፐንድ ሞር ጌርና ኢና፣ ኦልሬዲ ዝኣኽሎ ኤክስፓንድ ኮይኑ፣ ሕጂ ግን ተመሊስና ንሰባት ንኽፈሎም ዝብሉኻ ከዓ ኣብ 2 ዓመት ይመፃ እየን ገሊአን። ገሊአን ከዓ ጠቕላላ ዲቪደንድ ዘይከፍላ ኣለዋ። ንኣብነት በዓል ተስላ ውሕድ ዕሽር ናቲን ኦልሞስት ኣይከፍላን ማለት እዩ። ኣይከፍላኻን። እንታይ እየን ዝገብሮ? ገንዘብ ዝረኸቦ የዕብዮ፣ ነቲ ድግረው ጥራሕ እየን ዝገብሮ። ንስኻ ናትካ ኣብኡ ከሎ በቲ ካፒታል ጌን በዝበልናይ በቲ ኣፕሪሼት እንዳገበረ ሞር ሃይ ይኸይድ። እተን ሞስትሊ ዲቪደንድ ዝኸፍላ ካምፓኒ ምስተን ዲቪደንድ ዘይከፍላ ካምፓኒ እንድሕር ኣዋዳድርናዮ፣ ንስኻ እንድሕር ሞር ኣግረሲቭ ኮንካ ቀልጢፍካ ዕብየ ዘድልየካ እንድሕር ኮይኑ ብውሕድ ኣብ ዲቪደንድ ክትካፈል ፅቡቅ እዩ። ብዝተኻእለ መጠን ግን ኣብተን ኣግረሲቭ እቲ ካምፓኒ ዘዕብያ ጥራይ እንተኸይድካ ተመራፂ እዩ። ግን ዕድመ ኣሎ፣ ግዜ ኣሎ፣ እተት ተዘይብልካ ትደልዮ ኣሎ። እዚ ኩሉ ነገር ምስኡ ይፈላለዩ። ናትካ ፋይናንሻል ጎል እውን ኣሎ። ኖ፣ ኣነ ወርሓዊ ገንዘበይ ክረክብ ይደሊ፣ ኣነ ካሽ ክመፃኒ ይደሊ፣ እዚ ካሽ ፍሎው ክመፃኒ ይደሊ ትብል ትኽእል ኢኻ። ፀገም ዘይኮን። ኣነ 100,000 እንድሕር ኣዋፊረ ካብቲ 100,000 ዘዋፈርኩ like 6% a year ኣብ ዓመት ክመፃኒ ኣነ ደስ ይብለኒ ክትብል ትኽእል ኢኻ። So ከባቢ 6,000 ማለት እዩ። 6,000፣ 6,000 ኣዘ ዲቪደንድ ክመፃኒ ይኽእል እዩ ክትብል ትኽእል ኢኻ። ንኣብነት ኣብ ሜክዶናልድ እንድሕር ኣዋፊርካዮ፣ ሜክዶናልድ እንድሕር ናይ 100,000 ሸር ገዚእካ ክሳብ 6% ኣን ኣቨሬጅ ኣለካ ኣብ ዓመት፣ ምንስ 6,000 ማለት እዩ። It's good money. So ሜክዶናልድ ማዕረ ማዕረኻ ኣፕሪሼት ከዓ እንዳገበረት ትኸይድ እያ ማለት እዩ። ስለዚ just depend on the company እዩ ማለት እዩ። So ሕዝዋ እዛ ነጥቢ፣ not all stocks pay dividend, not ever. So not all of them. Okay, ገለ ኢንቨስተርስ ኣብቲ ካፒታል ኣፕሪሼት ይደልዩ ይኾኑ። ንኣብነት ከም ወይ ዝበልናዮ ማለት እዩ። ሕጂ ከም ኣነ ሕጂ ደስ ዝብለኒ ኣብ ዲቪደንድ I don't like it። ምክንያቱ ውሑድ ገንዘብ እዩ። እንታይ እየ ክብል ከለኹ ግን I'm okay ሰርሕ ክሳብ ዘለኻ ኣብቲ ዕድመ ኣብቲ ገለ ገለ ኣነ ዘዋፍሮ ስታክ እንድሕር ደልዩ ኣፕሪሼት እንዳገበረ ግሮው እንዳገበረ ዝኸይድ ከምዚ ኣሎ ምስላ ናይ ኣቦታት ካብ ንዓመታ ደርሆ ሎም ዓመት እንቋቑሖ ዝበሃል ከምኡ ዓይነት ምስላ ከ ኣሎ። ሕጂ እንቋቑሖ ተበሊዕካ ካብ ንዓመታ ደርሆ ትፅበያ ሲ ሕጂ እንቋቑሖ ብልዓያ ከዓ እንድሕር ደሊኻ ከዓ ኣብ ዲቪደንድ ዘለዎ ስታክ ከድካ ተዋፈር እሞ then ካብኡ ከዓ ሞር ዲቪደንድ እንዳወሰድካ 200 300 እንዳወሰድካ ከዓ እንዳቐፀልካ ክትቀይፅል ትኽእል ኢኻ። ግን እታ ካምፓኒ ምስታ ሓንቲ ካምፓኒ ይፈላለየን። እታ ሞር ዲቪደንድ እንዳኸፈለት ትኸይድ ካምፓኒ ኦልሬዲ እቲ ናታ ካፒታል፣ እቲ ናታ ዓቕማ፣ እቲ ናታ ብዝሒ ገንዘባ እንዳሃበትካ ስለ ትኸይድ ሞር ገንዘብ ንግሮው ክትገብር ቁሩብ ሊሚት ኣለዋ። ኣፕሪሼት ናይ ምግባር ማዕሮ ምስታ ዘይትኸፍል ዲቪደንድ ኣይከዳን እዩ። So ገለ ኢንቨስተር ካፒታል ኣፕሪሼት ጥራሕ ይደልዩ፣ ከም ወይ ዝበልና ዲቪደንድ ኣይደልዩን ማለት እዩ። Then መዓስ እዚ buying and selling ከም ወይ ዝበልና 100 ቅርሺ ትገዝኣ፣ እነ 300 ቅርሺ ትሸጣ። That's it፣ ሸዓ ይረኽቡ ማለት እዩ። So other particular income investors፣ ገሊኦም ኢንቨስተር ከዓ maybe ስታክ ይደልዮም። እንታይ በቃ ዲቪደንድ ስቴዲ ዝኾነ ሶርስ ኢንካም ይደልዩ። እዚኦም ከምዚ ዓይነት ዝደልዩ እንታይ እዮም? ብብዝሒ ገንዘብ ዘለዎም፣ እዞም ኣዝዮም ዓቕሚ ዘለዎም ሚሊየንስ and ሚሊየንስ እንድሕር ሃልይዎም፣ let's say እነ 200,000 ኣብዚ ናይ ስታክ ናይ ዲቪደንድ ዘለዎ ስታክ ንዋፈር ክብሉኻ ይኽእሉ እዮም፣ ከዋፍሩ ይኽእሉ እዮም። Then ካብዘን 200,000 ከባቢ 12,000 ዶላር ኢንካም ኣለዎም like ኣብ ዓመት ኣን ኣቨሬጅ ዝብል ዘለኹ ኣነ። That's a good money, right? Almost 6% ማለት ብጣዕሚ ፅቡቅ ገንዘብ። So እተን 200,000 ግን ማዕሮ ናይተን ኣብ ካልእ ዘለዋ ግሮው ኣይገብራን እየን። ስቲል ግን ኣብኣ ኣለዋ ኮፍ ኢለን፣ ከምትን ካልእ ግን ግሮው ኣይገብራን እየን። ግን እንታይ ገብርዎ ንሳቶም? ካሽ ፍሎው ኣለዎም። That is source of income ኣለዎም። So you can do both ways ማለት እዩ። You don't have to dividend all ኣብ ዲቪደንድ ጌርካዮ ስታክ ኣብ ናይ ዲቪደንድ ጥራይ ክትከይድ የብልካን። ኩሉ ከዓ ኣብ ካፒታል ኣፕሪሺየት ዝገብር ስቕ ኢሉ ዝውስኽ ጥራይ ምስ ሸጥካዮ ጥራይ ትረኽቦ ገንዘብ ከዓ ክኸይድ የብሉን። ስለዚ ሞስትሊ እንታይ ክትገብር ትኽእል ኢኻ? To me, my understand, 20% ናይቲ ገንዘብካ ኣብ ዲቪደንድ እንድሕር ጌርካዮ እቲ 80% ኣብቲ ካፒታል ኣፕሪሺየት ክትገብሮ ትኽእል ኢኻ። እዚ ግን ናትካ ዕድመ ወሳኒ። ኣነ ዕድመ ከይደ እየ፣ ዕድመ ክንድዚ ኣለኒ፣ ኦልሬዲ ኣይክሰርሕን እየ፣ ኢንካም የብለይን፣ ኣታዊ ዝበሃል የብለይን፣ ሕጂ ኣይሰርሕን እየ፣ እተን ዘለዋኒ 200 ድየን 100 ድያ ገንዘብ ወርሓዊ የለየኒ፣ ወርሓዊ ወፃኢታት ከሽፍነልካ ማለት እዩ። ሶ ክትምለስ ትኽእል ኢኻ። ንስኻ እንታይ ክትገብሮ ትኽእል ኢኻ? ክትቀያየር ትኽእል ኢኻ። 50% ኣነን 50% ከዓ ጌርካ ክትከይድ ትኽእል ኢኻ ነታ ዘላትካ ገንዘብ ማለት እዩ። ስለዚ ካብቲ 50% ኣዋፊርካ ዘለካ ወርሓዊ ትመፅኣካ ገንዘብ ንሳ ሶርስ ናትካ ኢንካም እዩ። ኪኖ ግን ንስኻ እንድሕር ትሰርሕ ኮንካ ገዛኻ ድዩ ሞርገጅካ ድዩ ናይ መኪናኻ ድዩ ናይ ገለ ድኻ እንድሕር ትሽፍን ኮንካ ሞስትሊ ኣብተን ኣፕሪሺየት ዝገብራ ካምፓኒ እንድሕር ከይዱ ተመራፂ። ካልእ እዚኣ እንዳበልኩ ኣነ 10 ግዜ ዋላ ይመሃሮ እዚ ፅፍሒ እዚ እምበር it's not personal finance advice ኣይኮነን። እዚ ካብ ትምህርተይን ተመኩረይን ጥራሕ እየ ዘካፍል ዘለኹ፣ ካብ ዘፅናዕኩዎን ካብ ሰርች ዝገበርኩዎን። ስለዚ በዚ ኣነ ዝብለኩም ተወኪልኩም ክትከዱ ግን ድሌት የብለይን። To be safe, my friend, don't sue me. Alright. ዲቪደንድ ስታክ ከም ወይ ዝበልና ሸር ፕራይስ ኣፕሪሺየት ከም ወይ ዝበልና እንታይ እያ? እታ ካፒታል ጌን ትገብር እያ። So ፓሲቭ ኢንካም እታ ዝበልና ኢኻ፣ እታ ፓሲቭ ኢንካም ከዓ እንታይ እያ? እታ ዲቪደንድ ትኸፍል ማለት እዩ። እዚ እንድሕር ከም ወይ ዝበልና ኣብ ማክዶናልድ 100,000 ኣዋፊርካ 6,000 እንድሕር ኣብ ዓመት ትረክብ ኮንካ that's a good money, right? That's a passive income. That's a passive income. ካብ ስታክሲ እዚ ክልቲኡ ትረክብ ኣለኻ እዩ ዝብለና ዘሎ። So እንታይ እቲ ቫልዩ ኦፍ ናይቲ ስታክ ጥራይ እንዳወሰኸ ክኸይድ ኣለዎ። ቅልጡፍ ኣይክኸውንን እዩ ከምተን ካልእ፣ ግን it's okay። ኩሉ ክትድምሮ ትኽእል ኢኻ። ክንደይ ፐርሰንት እዩ ኣብዚ ከይዱ ዘሎ? ለሰይ እንድሕር ኣብዚ 3% ይኸይድ ኣልዩ ኣብ ዓመት፣ ኣብዚ ከዓ 6% ይኸይድ እንተልዩ እታ ስታክ ጠቕላላ ኣብ ዓመት ክንደይ? 9% ጌን ገይራ ኣላ፣ ዓብያ ኣላ ማለት እዩ። ወይ ከዓ እቲ ገንዘብካ ዓብዩ ኣሎ። It is okay, it is fine። ከምዚ ዓይነት ክትጥምቶ ይደሊ። ኣብነታት ስለ ዘለና ንሪኦ ኢና፣ ድሓን ፀገም ኣይኮነን። So እቲ ዲቪደንድ ዘዋፈርካዮ ገንዘብ ናበይ ትኽእል እዩ ዝመፅእ? ናብቲ ናይቲ ብሮከሬጅ ኣካውንት ከፊትካዮ ዘለኻ ናብኡ እዩ ጠቕላላ፣ ናብኡ እዩ። ላይክ ከም ወይ ዝበልናዮ ወርሓዊ ክኸውን ይኽእል፣ ኣብ 3 ወርሒ ክኸውን ይኽእል፣ ኣብ ዓመት ዋን ታይም ክኸውን ይኽእል፣ ወይ እውን ኣብ 2 ዓመት ከዓ ክኸውን ይኽእል፣ ወይ እውን ዘይከፍላኻ ክኾና ክኽእላ ማለት እዩ። ስለዚ ቀጥታ ናብቲ ናትካ ኣካውንት፣ ናብቲ ብሮከሬጅ ኣካውንት ናብኡ እዩ ዝኣቱ። So ናብዚኣ ክትኣቱ ከላ ኦልሬዲ እታ ገንዘብ መኽሰብ ረኺብካ ኣለኻ። So don't forget what? Pay your share. Pay your share ክብል ከለኹ ታክሲ ክትከፍለላ ምዃንካ ፍለጥ እታ ገንዘብ ንስኻ። ስለዚ any profit ዝረኸብካዮ like as a form of 1099 ዲ ክመፅእ ናይ ዲቪደንድ ስታክ ዋላ ካልእ ኢሉ ሒዙ መፅእ። So ፋይል ክትገብር ከለካ ታክሲ ፎርም ክመፀካ እዩ። ዘንደፍ ጌርካ ታክሲ ክትከፍል ከለካ you gotta go and file your tax ማለት። Don't forget that. So ዲቪደንድ ብሰለስተ መንገዲ ክኽፈል ይከኣል እዩ። ሓደ ካሽ ዲቪደንድ ከም ወይ ዝበልናዮ ካሽ ጥረ ገንዘብ ክሰዱልካ ክእሉ እዮም። Whatever ናበይ? ናብቲ ኣካውንትካ፣ ናብታ ባንኪ፣ ናብታ ብሮከሬጅ ኣካውንት። ከም ወይ ዝበልናዮ እቲ ብሮከሬጅ ኣካውንት ይፈላለ እዩ ኣሕዋት። ክንደይ ባንኪ የድልየካ ኢልና እንድሕር ኣብ ስታክ ክትዋፈር ኮንካ ናትካ ፐርሰናል ኣለካ ኣብዚ ሓደ ባንኪ። ካብኡ ከይድካ M1 ፋይናንስ እሳ ስለ ዝመሃርኳ M1 ፋይናንስ ኣለካ። ኣብኡ ምስ ከፈትካ ኸ ኣብኡ ብሮከሬጅ ኣካውንት ኣለካ። ድሕሪኡ ካብ M1 ፋይናንስ ካ ናብቲ ሜዳ ናብቲ ኣካውንት ተዋፍሮ ማለት እዩ። ኣብዚ ተዋፍሮ ታፈዋፍሮ ኣለካ። ስለዚ ካብዚ ዝረኸብካዮ ገንዘብ ኣብዚ ዲቪደንድ ለሰይ 100 ቅርሺ እንድሕር ረኺብካ ኣብዛ ወርሒ እዚኣ ናበይ ትኸይድ? ናብዛ ብሮከሬጅ ኣካውንት ትኸይድ። እታ 100 ቅርሺ ናብዚኣ ትኣቱ ኣላ። So ናብዚኣ ኣትያ ኣላ ኣዘ ካሽ ኮይና። ስለዚ ካብዚኣ ንስኻ እንተ ናብ ፐርሰናል ዲኻ ክትሰደልያ፣ እንተ መሊስካ ዲኻ ናብዚ ከተዋፍራ ትደሊ፣ whatever ናትካ ድልየት ከም ዝፈረምካ ኣላ። ሓደ እዚኣ ኣላ፣ ካሽ መፅያ ኣላ፣ ኣብዚኣ ኣላ፣ ወይ ከተውፅኣ ኢኻ ወይ ክትመልሳ ኢኻ፣ whatever ከም ደስ ዝበለካ። እንተደሊኻ እውን ከተፍራ ትኽእል። ሓደ በዚ ክትክፈል ትኽእል ኢኻ። ካልኣይ ከዓ ስታክ ዲቪደንድስ። Instead of cash ዝህቡኻ እንታይ ይህቡኻ? Shareholders receive additional share of the company stock። እንታይ ይገብሩኻ? ለሰይ ተስላ 100፣ ከብዝሐ 100 ሸር ይሃልወኻ። So 100 ሸር እንድሕር ኣሊካ ናይዛ ካምፓኒ እዚኣ ንሶም ኣብ 3 ወርሒ ዲቪደንድ ክኸፍሉኻ ክኾኑ እዮም። ስለዚ ሓንቲ ሸር ዲቪደንድ ክህበካ ኢና ብለኻ ኣለዉ። እታ ሸር ኣብኣ ከላ ናብዚኣ ትመፅእ ማለት እዩ። 101 ሸር ትመፅእ። ብሸር ከዓ ገይሮም ከዓ ክኸፍሉኻ ክኾኑ እዮም ማለት እዩ። ኣብዚ ፕሮፐርቲ ዲቪደንድ ከዓ ዝበሃል ኣሎ። ፕሮፐርቲ ዲቪደንድ ከዓ ኤኒ ኣሰትስ እንድሕር ኣሊካ ዝኾነ ኣሰት ክህቡኻ ክኽእሉ ማለት እዩ። It's just not really normal ኣይኮነን። ኣብቲ ሃየር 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 ክኸውን ይኽእል። እዚ ክልቲኡ ግን ቨሪ ኮመን ማለት እዩ። ንስኻ እታ ትመርፃ ካምፓኒ ክትመርፅ ከለካ እንታይ ዓይነት ዲቪደንድ እያ ትኸፍለልካ፣ እንታይ ዓይነት ምርቃሕ ናይቲ መክሰባ እያ ትኸፍለካ። ንሕና ኣዘ ካሽ ክንበካ ኢና ክብሉካ ክእሉ እዮም፣ ወይ ከዓ ኣዘ ስታክ ኣዘ ሸር ጌርና ክንበካ ኢና ክብሉካ ክእሉ ማለት እዩ። ስለዚ ከም ምስኦም ኣብ ተረዳዳእካሉ ኢኻ ትኸይድ ማለት ግን these three points are as incomes ማለት እዩ። Okay, I just want to make sure, am I in live? ያ ሓደ ሓደ ግዜ የሽክዓካ እዩ። እቲ ኣሽሙኻ ዘይክህሉ ይኽእል እዩ፣ እቲ ስክሪን ሸር ናትካ ማለት እዩ። So I think so am I. Yes, I am online, guys. All right. So ንቐፅል። So dividends in general ከመይ ይሰርሕ እንድሕር ኢልና ከም ወይ ዝብልና እቲ ንስኻ ኢንቨስት ትገብር ኣብ ሓደ ካምፓኒ ሸር ገዚእካ ኣለኻ። ደን ሽዑ እታ ካምፓኒ ናታ at the end of quarterly በቃ every 3 months እንታይ ይገብሩ እዮም? ኤርኒን ይህቡኻ እዮም። ኤርኒን ነቲ ካምፓኒ ክንዲዚ ከሲብና ክንዲዚ ከሲርና ኢሎም ኣብ 3 ወርሒ 3 ወርሒ መፅኦም ሽዑ ወሲኖም ኣለዉ። ድሕሩ ናብቲ ቦርድ ኦፍ ዳይሬክተርስ መፅእ። እዚኦም ንህለውካ እዚኦም ቦርድ ኦፍ ዳይሬክተርስ እዮም። ዲሳይድድ እንታይ ገብሩ፣ እንታይ ዓይነት ዲቪደንድ ክንከፍል ንኽእል ኢና ሕጂ፣ like you know ቅርሽን 50 ክብሉካ ክእሉ እዮም ንሓንቲ ሸር ማለት እዩ። ንሓንቲ ዋጋ ሸር ወይ ከዓ 2 ቅርሺ ክብሉካ ክእሉ እዮም ወይ ከዓ 0.28 ሰንትስ ክብሉካ ክእሉ እዮም። So ኢሎም ዲሳይድ ምስ ገበሩ ሽዑ እንታይ ገብሩ? The company announced ይገብሩ። ሽዑ ኣናውንስ ምስ ገበሩ እያ ዲቪደንድ ክንከፍል ኢና ኢሎም ኣናውንስ ይገብሩ። Then you received as a share ጌርካ መፅኣካ እቲ ገንዘብካ ማለት እዩ። So እቲ ሓንቲ ግን ከም ወያ ዝበልና ካምፓኒ ፕሮፊት መክሰብ ምስ ከሰብ ደስ ስእላዊ ምምርቃሕ እዩ። ከላ ሞር ኤክስፕላይን ንምግባር ሞር ንክርዳኣና ጥራሕ እዩ ዝወሳስኽ ዘሎ እምበር almost all the same እዩ። እታ ካምፓኒ መክሰብ ምስ ከሰበት እንታይ ትገብር? Dividend paid for the owner፣ ነቶም ህዝቢ ኣብ ዘለዉ መዓት ዝኾኑ ሰብ በዓል ዓንደ ማርያም፣ ኣማኑኤል፣ ሱልጣን፣ ኩልኹም ዮሴፍ፣ ሙሴ፣ ገለመለ፣ ተስፋ ኣለም ኣብ ዘለኹም ኩልኹም ኣብ ዝትውንንዎ ዘለኹም ናብዚኦም ከዓ ሸር ትጅምር ማለት እዩ። So እዚ just in general formula እዩ። Like you don't need to know, simple formula ከሪኦኩም እየ። You don't need it፣ ኣየድልየናን እዩ ግን so ብኸመይ እዮም ዝኸፍሉኻ ንዝብል ሕቶ ክንመፆ ስለ ዝኾነ so ናብዚኣ ዌብሳይት ከሪኦኩም እየ። እዚኣ ኣላ። Alright, so let's back to the website. እንታይ ኢና ክንርኢ? መጀመርያ እተን ዲቪደንድስ ከመይ ገይረን እየን፣ እንታይ ኣበይ ኢና ንረኽቦ፣ እንታይ እዩ ዝመስል ንዝብል ሕቶ let's say AT&T ኣብዚ ኣምፅእ ኣለኹ። ሕጂ ንኣብነት እንታይ ኢልኩም ክትከፍሉ ትኽእሉ? AT&T ዲቪደንድ ትብሉ ትኽእሉ። So AT&T ዲቪደንድ እንድሕሪ ኢልና እዚኣ ሰርች ገርና ኣብ ጉግል ንሳ ኣኑዋል ይልድ ናታ 6.99% ኣኑዋሊ ማለት እዩ። እንደገና እቲ ኳርተርሊ ከዓ every 3 months ከዓ 0.28 USA። So ነዚኣ ኢና ክንሰርሓ ሕጂ ካልኩሌሽን። Okay, ኤኒ ጎግልኹም AT&T ዲቪደንድ ክትብሉ ትኽእሉ። ሂስትሪ ክትፈልጣ ንኽእል ኢና። መጀመርያ እንታይ ክትገብሩ ትኽእሉኹም? ነዚኣ ኸ ኣብዚኣ ናይ AT&T ሂስትሪ ኣለኒ ኣይተዘተጋግየ። This is history። እንታይ ኢልካ ክትፅሕፍ ትኽእል ኢኻ? AT&T ዲቪደንድ ሂስትሪ፣ simple word። እዚኣ ወላ ሓንቲ ዝበሃል የብላ። AT&T፣ oh sorry፣ ብትግርኛ ኣላ ፅናሕ፣ let me change። ናይ ሓንቲ ካምፓኒ ሲ ክንደይ ዲቪደንድ ትኸፍል፣ እንታይ ትኸፍል፣ ክንደይ እቲ ገንዘብ እያ። AT&T ዲቪደንድ። ኦኬ፣ ክነምፅኣ ኢና። እንታይ ኢና ክንብላ ንሕና? ሂስትሪ። ኦኬ፣ ክሊክ ተድልየና ካምፓኒ ማክዶናልድ ክትብል ትኽእል ኢኻ፣ ደስ ዝበለካ። So ኣብዚኣ ንምሃረን ኣለዋ። AT&T ዲቪደንድ ሂስትሪ ሲ ሓደ መጀመርያ እንታይ ክንርኢ ኢና? ክንደይ እያ ትኸፍል? ወርሓዊ ድያ? ኣብ 3 ወርሒ ድያ? ኣብ ዓመት ድያ? ኩለን እዚአን ክንገልፀን ኢና። ንኣብነት ንሃለኩም AT&T ክንደይ እያ ትኸፍል ዘላ? ኣብ 2023 ክንደይ ግዜ ከፊላ ኣላ? ሓደ፣ ክልተ፣ ሰለስተ፣ ኣርባዕተ ግዜ ከፊላ ኣላ ማለት እዩ። So እዚኣ ንኣብነት ወርሒ 2 ዕለት 1 ከፊላ፣ ወርሒ 5፣ like ኳርተርሊ እያ ትኸፍል ዘላ። Every 3 months, every 3 months, every 3 months ማለት እዩ። ስለዚ even though ኣይተወደአ እንዳ እምበር ኖቨምበር 1 ከፊላ ኣላ። ስለዚ እዚ ከዓ ሪኮርድ ዴት እዩ፣ ሪኮርድ ትገብሮ ዘላ ነዚ ክንከፍል ቶም ቦርድ ማምበር ክንገብር ኢና ዝብሎ። ክንደይ እዮም ዝኸፍሉ ዘለኹም? 0.27% እዮም ዝኸፍሉ ንሓንቲ ሸር። So ሕጂ ክመፅእ ናብዚኣ። ሽዑ እንታይ ኢልና ንመፅእ? AT&T ዲቪደንድ ኢልና ከዓ ሰርች ንገብር። ከምዚኣ ጌርና ናብ ጎግል ኣቲና ሂስትሪ ተወሲኽና ኣላ፣ ብዛዕባ ታሪክና ክንቀፅል። ካልእ ግን ሓፈሻዊ ኣነ ኢንቨስት ክገብር ደሊኹ AT&T ብዚኣ። So this is the AT&T. I'll just make sure my calculation ከምፅእ ኣለኒ። ካልኩሌተር ኣይህልወኒ እዚ። ኦኬ፣ ካልኩሌት ንክንገብር ናይ ሓባር ስራሕ ኣታ ወዲ። ኦልራይት፣ AT&T ኣብ 3 ወርሒ 28 ሳንቲም ትኸፍል። 28 ሳንቲም ከዓ ካብ ሓንቲ ሸር እያ። ስለዚ እንታይ ኢና ንገብራ እዚኣ? ኣብዛ ሰዓት እዚኣ ናይ AT&T ንሓንቲ ሸር ክትገዝእ 15 ቅርሽን 90 ሳንቲምን ኣላ ኣብዛ ሰዓት እዚኣ። ሕጂ ኣብዛ ሰዓት እዚኣ እንድሕር 15 ቅርሽን 90 ሳንቲምን ኣልያ፣ 28 ከዓ ንሓንቲ ትኸፍል። So እንታይ ኣለኩም? Quarterly dividend amount ኣሎ፣ annual dividend yield ኣሎ። እዚ ዓመታዊ፣ እዚ ከዓ ኳርተርሊ። እዚአን ሰለስቲአን ኣገዳሲ። ስለዚ 0.28 ይመቕላ ነዛ ሸር እዚኣ፣ ዋጋ ናይታ ሸር 15 ቅርሽን ነጥቢ 90 ሳንቲምን። ኦኬ፣ ኢኳል ትብላ። እዚኣ ናብ ክንደይ ክቕይራ ኢና? ፐርሰንቴጅ ታይምስ 100 ገብራ ኣለኒ፣ ራይት? ታይምስ 100 ኢኳል ክብል እየ። So 1 ቅርሽን 76 ሳንቲምን ረኺብካ ኣለኻ ካብ ሓንቲ ሸር። That is a lot of money ኣሕዋት። So ነዚኣ ኸ ታይምስ ክንደይ ክገብራ? ታይምስ 4 ክገብራ እየ። ምክንያቱ ኣብ ሓንቲ ኳርተር ጥራይ ዘይኮን ታይምስ 4 ኣብ ኣርባዕተ ናብ ዓመት ክቕይር ኣለኹ። So 7% ይኸውን ተመላሲ ኣለካ። So ከትሕዘኩም ኣብ 3 ወርሒ 0.28 ካብ ሓንቲ ሸር ትረክብ። ኦኬ፣ 0.28 መቐሎ ንሓንቲ ሸር። ደን ሽዑ እንተርቢሕካያ ብ100፣ ሶሪ፣ 0.28 ናብ ሓንቲ ሸር ተርቢሕካያ ብ100 እዚ ክመፃልካ ኣለዎ። ግን እዚ ኳርተርሊ every 3 months ናብታ ወርሒ ከዓ ንቀይራ። ኦኬ፣ ሲምፕል ወይ ክደግማ እየ ድሓን። እንታይ ኢና ክንገብር? ለሰይ ንስኻ 0.28 ሳንቲም ካብ ሓንቲ ሸር እየ ዝብል ዘለኹ። ንስኻ ናይ AT&T ሲ 10,000 ሸር ክህልወካ ክእል፣ 20,000 ሸር ክህልወካ ክእል፣ 30,000 ሸር ክህልወካ ክእል እዩ። So ዝተመቕሎ ኢልና ንሓንቲ ሸር መቒልና ኢና እዚኣ 15 ቅርሽን ነጥቢ 90 ሳንቲምን። ኦኬ፣ ዝረብሖ ብ100 100% ክንቀሮ ኣለና። ቅርሽን 76 ካብ ሓንቲ ሸር ትረክብ ኣለኻ ኣብ 3 ወርሒ። ነዚኣ ናይ 3 ወርሒ ዘላ ናብ ክንደይ ክንቀይራ ኢና? ናብ ዓመት ክንቀይራ ኢና። ታይምስ 4 እንድሕር ገይርናያ ምዚኣ ማች ክትኮን ኣለዋ። ምዛ 699 ሕጂ 7 ኢልና ኣሎ። That's how it is ማለት። ኦኬ፣ so ሲምፕል እንድሕር ናብ ክመፅእ ኮይነ ብፒሮ እዚኣ ክርዳእኩም ኢልሓ። ኦኬ፣ AT&T ክንደይ ኢና ኣለናያ? 0.28 ኣብ every 3 months ትኸፍል ኢና ኣለና ንሓንቲ ሸር። ኢንስተድ ኦፍ ሓንቲ ሸር ዘለካ ንስኻ ለሰይ 15.90 ኢልና ኢና ሓንቲ ሸር። ስለዚ ዝረብሖ ብ100 ኢና ኢልናያ። ደን ዝረብሖ ከዓ ብኣርባዕተ። እዚኣ እታ ካልኩሌሽን። ንምንታይ እዚኣ 100% ክንቅይር? ነታ ይልድ፣ ዲቪደንድ ይልድ ንምርካብ ኣብ ዓመት ክንደይ? እዚኣ ከዓ ኣርባዕተ ከዓ ናብ ዓመት ንምቕያር። ስለዚ ናይዚ AT&T ክንደይ ርኢና? 7% ተመላሲ። That is a lot። እንድሕር ንኣብነት 100,000፣ ናይ 100,000 ይኸውን ንስኻ ለሰይ ክንደይ ሸር ይሃልወካ? ናይ 100,000 ይሃልወካ ንበሎ፣ 100,000 ኣዋፊርካ ንበሎ፣ 0.28 ኣብ ልዕሊ 100,000 እንድሕር ሃልዩካ ምስ AT&T፣ ኦኬ፣ 0.28 divided 100,000፣ ኦኬ፣ ታይምስ 100 ታይምስ 4። ኦኬ፣ it's gonna be a big money። እንድሕር ነዚኣ ታይምስ 100 ጌርካ ታይምስ 4 ጌርካ that is gonna be a lot big money ማለት እዩ። ሕጂ እንታይ ኢና ንኸይድ ዘለና? ክንደይ ሸር እዩ ዘለካ? ለሰይ 10 ሸር ይሃልወካ። ነዚ 10 ሸር እንድሕር ኣሊካ ንስኻ ኢንስተድ ኦፍ ቅርሽን 76፣ ቅርሽን 76 ንሓንቲ ሸር ኢኻ ረኺብካ፣ ራይት? 10 ሸር ተልካ ታይምስ 10 ትገብራ። Very easy። 1.76 ታይምስ 10፣ 17 ቅርሽን 60 ሳንቲምን። ደን 17 ቅርሽን 60 ሳንቲምን ከዓ ታይምስ 4 ትገብራ። ኣብ ዓመት ክንደይ ረኺብካ ኣለኻ? 70 ቅርሺ። Very easy። እንደገና 30 ሸር ተሊካ ታይምስ 30፣ ነዚኣ ታይምስ 30 ትገብራ ኣለኻ ማለት እዩ። So technically እንታይ እዚ calculation you don't need to know that ማለት ንዓኹም ነዚ ዘድልዮ ኮነን ክንደይ ከድልየካ። ሕጂ ናብ ኢኹም ንምምፃእ ንመበገሲ ክሳብ ዝኾነና እቲ ነጥቢ ክሳብ ዝኾነ እዩ እምበር ንምንታይ ኣነ ደል ዘለዎ እዚኣ the more you have ኣብዚ the more yield you have ኣብዚ higher yield እንድሕር ኣሊካ እዚ 6.99 ሲ already ክንዲ ዘዋፈርካ ኣዋፍርሲ 7% ተመላሲ ረኺብካ ኣለኻ። 7% ተመላሲ ብጣዕሚ ፅቡቅ ገንዘብ እዩ። ቀሊል ገንዘብ ካይመስለኩም። ኣብዚ 699 ዘሎ እቲ yield እዚ እንድሕር ናብ 20 25 ኮይኑ ግን ኣዝዩ ኣስጋኢ ሓደገኛ እዩ ማለት እዩ። ደሰይ ካልእ ንኸይድ ንኣብነት ማክዶናልድስ 1 ቅርሽን 67 ሳንቲምን ካብ ሓንቲ ሸር ኣለካ። እዚኣ ኸ ዋጋ ናይ ሸርካ እዚኣ ናይ ማክዶናልድ ድሕር ክንሰርሓ ኮይና ኸ ራእይዋ 1.67 ንሓንቲ ሸር እያ ምቐላ። ዋጋ ናይ ሓንቲ ሸር ኣብዛ ሰዓት እዚኣ ማክዶናልድ ክንደይ ኣላ? 275 ቅርሺ፣ 275.75 ኣላ። Equal to times ክንደይ? 100 ክንረኽቦ ኣለና፣ ብ100 ክነርብሖ ኣለና ማለት እዩ። ቡም almost 60 ሳንቲም ማለት እዩ ኣብ ኳርተር። ሕጂ ነዚኣ ናበይ ኢና ንቕይራ ኸ? ናብ ዓመት። ምክንያቱ ናብዚኣ yield ንክመፅእ ናብዚ annual yield ናይ ዓመታዊ yield ናብ ዓመት ንክንቅራ ኸ times 4 ንገብራ ማለት እዩ። That should be 2.4 ማለት እዩ። That's how it is። ስለዚ ሲ ንስኻ ዘዋፈርካዮ ገንዘብ 100,000 እንድሕር ኣሊካ ወይ ከዓ 200,000 እንድሕር ኣሊካስ ብ2.4% grow ገይሩ ኣሎ እቲ ገንዘብካ። ዲቪደንድ እዚ ከዓ ካሽ ዝመፀካ እዩ እዚ ኢና ንብል ዘለና ኣሕዋት። Still ማክዶናልድ ባዕላ ትዓብላ። ንኣብነት እንድሕር ናይ 6 months ወሲድካያ I know it's kind of 288 ነይሩ። Of course ማክዶናልድ is very high year to date እንድሕር ወሲድናያ ንኣብነት ናይ ሰዓት እዚ እንድሕር ወሲድናያ ማክዶናልድ ክንደይ ነይራ ኣላ? ኣይዋ 270 ገለ ነይራ። Still ኣይተቀየረን። Still like no high። ኣብዚ ንኣብነት 300 ቅርሺ ከባቢ ነይሩ። ብ200 ቅርሺ እንድሕር ገዚእካያ ብ300 እንድሕር ክሸጣ ክኢልካ still appreciate እንዳገበረት እያ ከይዳ ዘላ ማክዶናልድ ማለት እዩ። 5 years እንድሕር ከይድና እስኪ let's see 5 years። Okay ብ177 ነይራ ንኣብነት ንህልኩም 164 ኣላ ኣብዚ። 164 ኮላ እንድሕር ገዚእካያ ሕጂ ከዓ እንድሕር ሸይጥካያ 275 ኣብዚ መዓት ፕሮፊት ረኺብካ ኣለኻ right? Almost 100 ቅርሺ ኸውን መክሰብ ጌርካ ኣለኻ። Big percent ኣለካ። So still ካብኡ 100 ቅርሺ ኸውን ረኺብካ ከለኻ ካብ ሓንቲ ሸር መክሰብካ ተወሳኺ ከዓ 2.42 ከዓ grow እንድሕር ይገብር ኣልዩ ብጣዕሚ it's a big ገንዘብ እዩ። Let's say እታ ካልኩሌሽን ክሰዳ ኢና። ንስኻ እንድሕር 164 ገዚእካ ንበሎ። Okay 164 እንድሕር ኣብ ሰዓት እዚ 275 ኣሎ። Okay what is 111 ካብ ወሲካ ኣለኻ። 111 divided 64 times 100 almost 67% increase ጌርካ almost 67% increase ገይሩ ኣሎ። So ነዚ ከዓ ተደማሪ 2.42 እንድሕር ጌርናሉስ ናብ 80 ናብ 70 ገፁ ክኸይድ እዩ። ንሱ ከዓ ኳርተር እዩ ማለት። ሕጂ that's how you do the profit ማለት እዩ። That's how you can find the profit። So ነዚ ካልኩሌሽን ንምፍላጥ ኣይኮነ ዘገድስ ኣሕዋት። እንታይ እየን ኣብዚኣ ዘለዋ ገንዘብ ክንደይ እየን ገንዘብ ካሽ እየን እዚአን ናባኻ ዝመፃ ጥረ ገንዘብ እየን። ክሽየጥ ኣየድልያኒ። Still ስታካ ወኒንካ ኣለኻ፣ still ሸርካ ወኒንካ ኣለኻ፣ ኩሉ ነገርካ ወኒንካዮ ኣለኻ ማለት እዩ። So ካልእ ንኣብነት let's say ኣብዚ ከምፅእ the highest 10 best dividend stocks ናይዚ ዓመት እዚ ክንርኢ ንኽእል ኢና። እዚኣ ሶርስ እዚኣ ማለት እዩ። Just search ኢኻ ክትገብሮ ትኽእል። ራዮ እዚአን 10 ዝበለፃ ንኣብነት ኣብዛ ሰዓት እዚአን ሕጂ ቨራይዘን ኮሚኒኬሽን ክንደይ ኣለዋ? ዲቪደንድ yield 7.31። So whatever ኢንቨስት ዝገበርካዮ ገንዘብ ኣብ ዓመት 7.31% መክሰብ ጌርካ ኣለኻ ይብለና ኣሎ። That is a good one. This is really great ማለት እዩ። እንታይ ኢና ዘለና ሕጂ ንኣብነት ቨራይዘን ኮሚኒኬሽን ድሕሪ ኣእቲናያ ኣብ ጎግል let's see what happened። Okay ካብተን ዝሃበና ማለት እዩ። Alright. Here you go። ትሪኣ ኣለኻ 7 ኣብዛ ሰዓት እዚኣ እሞ 7.34 ማለት እዩ። 0.66 ካብ ሓንቲ ኳርተር ንረክብ። ሕጂ 0.66 እንተመቒልካያ ነዚኣ እንተርቢሕካያ በርባዕተ እዚኣ ክትመፅእ ኣለካ። So 7.34 እንድሕር ግሮው ትገብር ኣልያ ኮይና investing calculator okay። ኢንቨስተር ካልኩሌተር ከነምፅእ ንኽእል ኢና። This is simple። ናይቲ ካሽ ፍሎው ጥራሕ ኢና ንዛረብ ዘለና ሕና። ብጣዕማ ግሮው ኣይኮና ንዛረብ ዘለና፣ ብካሽ ፍሎው። Let's say እንድሕር 20,000 ኣዋፊርካ ፀኒሕካ ንሳ ምስአን ን10 ዓመት ኣዋፍራ 7.34 ከይዱ ኣሎ ኣንዋሊ እዩ ማለት እዩ። ኮንትሪቢዩትድ ከዓ ግበር ንስኻ ዋላ 1,000 ቅርሺ፣ 1,000 ቅርሺ እውን እንድሕር end of month፣ ደሓን end of month ንገብራ ኢና፣ እዚኣ ከነውሕዳ ኢና። 300 ቅርሺ ዋላ ወስኽ ንስኻ፣ 300 ቅርሺ ወስኽ ማለት እዩ end of month። So how the money can grow? እታ 20,000 ዝገበርካያ ክንደይ እያ ክትከውን ዘላ? ራእይዎ፣ እታ 20,000 ዝገበርካያ ሲ ንስኻ ጠቕላላ ከዓ 36 ኮንትሪቢዩት ጌርካ 56,000 ናትካ ገንዘብ እዩ። 36,000 ከዓ ወለድ ኣምፅኣ ኣላ በዚኣ 7.34። እዚኣ እታ እንታይ እያ? እታ ዲቪደንድ ገንዘብ ጥራሕ ኢና ንብል ዘለና። ሶ ተወሳኺ እንድሕር ናይዛ ካምፓኒ እዚኣ ናይ ባዕላ ከዓ 5% እንድሕር ወሲኻ ኣልያ፣ like ወይ ከዓ 6% ወይ 7% እንድሕር ወሲኻ ኣልያ፣ let's say በቲ ካፒታል ዝበልናዮ፣ በቲ ካፒታል ጌን ዝበልናዮ ከዓ 7%፣ 6% እንድሕር ወሲኽናዮ 15% ኢንክሪስ ትገብር እያ። ሶ እንድሕር ኣብ 15% ኮይኑ ብክልቲኡ ማለት እዩ፣ that's the money። ኦልሞስት 102 ይኸውን ሽሕ ከሲብካ ኣለኻ። እታ ገንዘብካ ሲ እተን 56,000 ገንዘብ ናትካስ 158 መፂአን ኣለዋ። ሶ ብክልተ ወይስ በቲ ዲቪደንድ ረኺብካ ኣለኻ፣ ግሮው ገይሩ ኣሎ፣ በቲ ሓደ ከዓ ናይ ባዕላ ካፒታል ጌን ዝገበረቶ ከዓ ኣሎ ማለት እዩ። So two ways is the initial ማለት እዩ። ሶ እዚኦም ብዙሓት እዮም ዘለዉ፣ ኣብዚ ክትርእይዎም ትኽእሉ ኢኹም። ቫራይዘን ኮሚኒኬሽን ኣለዎ፣ ጃንሰን ኤንድ ጃንሰንስ ኣለካ፣ 3.1 ይልድ ኣሎ፣ እቲ ዝበለፀ ማለት እዩ። ኮካኮላ 3.19 ኣሎ። መን እዮም ዝለዓሉ ዝሪአ ነይረ? I think so ወልስ ፋርጎ ንህለካ ንባዕሉ 3% ይልድ። እቲ ይልድ ፐርሰንቴጅ ክንደይ ሪተርን ዝገብር ዘሎ። ይልድ ማለት ከምዚ ንሕና ሞርጌጅ ከፊልና ኢንተረስት ክንድዚ ፐርሰንት ንኸፍሎ ማለት፣ ንዓና ከዓ እቲ ይልድ ከዓ ክንድኡ መፂኡ ዝኽፈለና ኣታዊ ናባና ማለት እዩ። ኢንተረስት ንኸፍል ምሽ ንሕና ንሓደ ካምፓኒ ናይ ሓደ ሎን ዝወሰድናዮ ናይ ገዛ ይልድ ክመፃና ከሎ ከዓ፣ ይልድ ከዓ ብኣንፃሩ ንሕና ዘዋፈርናዮ ገንዘብ መኽሰብ መፂኡ ክመፃና ከሎ ማለት፣ that's the yield technically ተርጉማ ብትግርኛ ማለት እዩ። So yeah, very very good። መዓት እዩ ዘሎ። It's just the source ትኽእል ኢኻ፣ ዘይክእመን ይኽእል እዩ። This is how technically works. Okay, let's back to our explanation. ዝተረፈና እንተልዩ መብዚኣ ክንርኢ። ኩሉ ግን ከም ወይ ዝበልናዮ ማክዶናልድ ንህለኩም ንኣብነት፣ that's how it is። ንኣብነት ቅርሽን 52 ንሓንቲ ሸር ይኸፍል ነይሩ። እዚ ኩሉ ዲክላሬሽን ዴት ክንመሃር፣ ሬኮርድ ዴት and then payment date ዝበሃል ኩሉ ክንመሃሮ ንኽእል ኢና። Just Google is Google, my friend። ጎግል ትገብርዎ፣ ጎግል ናትኩም ብጣዕሚ ኣገዳሲ እዩ። Are you texting? Okay, let me see where is it cutting off? Okay, thank you. ዝኾነ ቴክስት ርኢ ፀኒሐ እሞ ምናልባት ዘየለኹ ኣይኮን ኢለ። So yeah, እዚ just ዝገበርክዎ ኣብዚ ጥራሕ እዩ። እንታይ ከም መምሃሪ ግን ከም ኣብነት ንዓኻ ዘድልየካ the highest ዲቪደንድ ዝኸፍላ እንተኢልካ ኣበይ ከድካ ትረክብ? Very easy. Just እታ ዘድልየካ ካምፓኒ AT&T ዲቪደንድ በላ፣ whatever፣ ማክዶናልድ ዲቪደንድ በላ። So this is the quarterly dividend. The more you go፣ እዚኣ ይልድ ከዓ ክትሪኣ ደስ ይብለኒ። እታ ይልድ፣ the more yield you have, the more money income። ግን not more than 20, 30%. Make sure that 20% ክኸይድ የብሉ ልዕሊኡ ማለት እዩ። ማለት እታ ካምፓኒ ኣሰካፊ ክትከውን ትኽእል እያ። Okay, for example, I think so እዚ ኤግዛምፕል ርኢና ኢና፣ ኣብ ዝረአና ኢና ማለት እዩ። Okay, key date ዘድልየኻ እንታይ እየን? እትን ኣብዚአን ኣብ ዲቪደንድ ኣገደስቲ ዕለታት ኣለዋና፣ ኣርባዕተ እየን actually። ዲክላሬሽን ዴት ማለት እዩ። ዲክላሬሽን ዴት ማለት እታ ካምፓኒ ኣናውንስ ትገብር እያ። እንታይ እያ ክትገብር? ሶ ንሕና ዲቪደንድ ገንዘብ ክንከፍል ኢና ነቶም ወነንቲ ናህና ሸርስ ወይ ከዓ እቶም ወነንቲ ካምፓኒ ኢላ ዲክላሬሽን ዴት ክትገብር እያ። ኣብታ ዝረኣኹማ ዲክላሬሽን ዴት ርኢኹማ ኢኹም፣ ሪኮርድ ዴት ርኢኹማ ኢኹም። Then ኤክስ ዲቪደንድ ዝበሃል ኣሎ። ኤክስ ዲቪደንድ ከዓ እንታይ መስልኩም? Let's say ሎም መዓንቲ ወርሒ 11 ዕለት 18 2023 እዩ። ኦ ኤክስ ዲቪደንድ ክሳብዛ ዕለት እዚኣ ዘላ፣ ክሳብዛ ዕለት 18 ወይ ከዓ ወርሒ 11 ዘላ ክሳብኣ ዘዋፈርኩም እንተሊኹም ጥራሕ ኢኹም ካብዚ ሕጂ ንሕና ንገብሮ ኣብዚ ዲክለር ጌርናዮ ዘለና ገንዘብ ዲቪደንድ ትረኽቡ ይብሉኻ። Let's say እንድሕር እዚኣ ኮይና እታ ኤክስ ዲቪደንድ መዓልቲ፣ ንስኻ ወርሒ 11 ዕለት 19 እንድሕር ኢንቨስት ጌርካ ናብተን ካምፓኒ ኣቲኻ፣ ንስኻ ኣብታ ሸዓ ዘላ ዲቪደንድ ናይታ ሸዓ ዘላ ኳርተርሊ ኣይትረክብን ማለት እዩ። ቴክኒካሊ ኤክስ ዲቪደንድ ሲ ክሳብ እዚ እንተፀኒሕካ ጥራሕ ኢኻ ናይዚ ሕጂ ኣናውንስ ንገብሮ ዘለና ዲቪደንድ ትወስድ ይብሉካ ኣሎ ማለት እዩ። Then third one, payment date። እዚአን ኢምፖርታንት። ሽዑ ገንዘብካ ከዓ እንተ ናብቲ ብሮከሬጅ ድዩ እንተ ሸር ድዩ ናብቲ ዓንተቦ ዝበልናዮ ብብዙሕ ዓይነት መልክዕ ገይሩ ከዓ ይመፀካ። ኣብዚ ኣላ ቤላ ዝኾነት መግለፂ። ኣናውንስመንት ዴት ከመ ዝበልና እታ ዲክለሬሽን እያ። እዚኦም እቶም ቦርድ ዳይሬክተርስ ዲክለር ይገብሩ። ኦያ 1 ሚልዮን ይኸውን ገንዘብ ከሲብና ስለ ዘለና እዚ ገንዘብ እዚ ከዓ ኣይንሰርሓልና ብሰዓት እዚ። ሶ ዲክለር ክንገብር ኣለና ንሰባትና። እንታይ ክንገብሮም ኣለና? ላይክ ዲቪደንድስ ክንቦም ኣለና። በቃ ያ ካሽ ክንቦም ኣለና ኢሎም ኣናውንስ ገይሮም ኣለዉ እዚኣ ማለት እዩ። Then ኤክስ ዲቪደንድ ካ buy before this date, that's it። ከምያ ዝበልና ወርሒ 11 ዕለት 18 እንድሕር ኮንካ ቅድሚ ዘሎ ዕለት ዝገዛእካ ጥራሕ ክትኮን ኣለካ። ኣይፍቀደካን። ድሕሩ ካብ ዘሎ ዕለት 19 ድዩ 20፣ 21 እንድሕር ገዚእካ ኣይፍቀደካን። መዓስ እዩ ዝፍቀደካ? ኣብታ ትመፅእ ኣናውንስመንት ትመፅእ ኮላ። ሜይቢ ድሕሪ ወርሒ ክትከውን ትኽእል፣ ድሕሪ 2 ወርሒ ክትከውን ትኽእል፣ ድሕሪ 3 ወርሒ ክትከውን ትኽእል፣ ድሕሪ ዓመት ክትከውን ትኽእል። ኣብታ ትመፅእ ኣናውንስመንት ግን ኣለሃካ፣ ሸዓ ዕድልካ ኣለሃካ ማለት እዩ። So record date ዝበሃል ከዓ እቲ investors who own the shares on this date receives the dividend። በቃ ሪኮርድ ይገብሩኻ ማለት ሲ መን ደስ በለ ከምዚ ከምዚ ኢልካ ስጋብ እዚ ሪኮርድ ዝነበረ ጥራሕ ኢኻ ትኽፈል ማለት። That's very much not really important, but that's okay. So payment date ካ the date it's gonna be payment። ኦ ያ በሉ ወርሒ 12 ዕለት 1 2023 ቸክ ክሰደልኩም ኢና። ሜይቢ ቸክ ክሰደልካ ክእሉ ወይ ከዓ ናብቲ ኣካውንት ዲፖዚት ካገብሩና ማለት። This is how you get the dividend payment, the dates. This is important date. Announcement is important date. Ex dividend is important date. Payment date is important date. So እዚአን ሰለስቲአን ክትፈልጠን ክትክእል ኣለካ። So ኣበይ ኣቲኻ? ኣብቲ ጎግል። ስቲል እንድሕር ርኢናዮ ስቶፕ ናብታ ከምኡ ዝበልናዮ ናብ AT&T እንድሕር ከድና ራዮ ፔመንት ዴት ኣብዚ ንህለካ፣ ሪኮርድ ዝገበሩሉ እዚ ንህለካ፣ ኣማውንት ንህለካ። ኣክቹዋሊ ናይ ማክዶናልድ ቤስት ናይ መን እየ ዝረኣኾ? ጆንሰን ጆንሰን። Why is just rounding, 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 rounding? Okay, ናይ ኦ ሪታ ዲቪደንድስ ናይ ሪል ኤስቴት ካ እዚካ ናይ ሰርች ዝገበርኮ ናይ ሪታ ዲቪደንድስ ማለት ኣብ ሪል ኤስቴት ዋፍር እንድሕር ኮንካ ንህለካ ካሽ ኣማውንት ንኣብነት ንሓንቲ ሸር 0.22 ማለት 0.22 ሳንቲም ይሰዱ ማለት። እዚኦም ሕጂ ዲክለሬት ዝገብርዎ ወርሒ 9 ዕለት 20 2029 ዲክለር ገይሮም ሪኮርድ ዝገብርዎ ከዓ ሪኮርድ ገይሮሞ ከምቲ ያ 0922። Then payment date ካ this I thought I sent it. Yeah, ex date, yeah, ex, I think so. Ex dividend ካ እዚኣ ንልካ 0921 እታ ኤክስ ዲቪደንድ ትበሃል እዚኣ ክሳብ እዛ ሰዓት እዚኣ ተዋፈረ ክኽፈል እዩ። Okay, this is how up to ተእትዎ ማለት እዩ። እንታይ ኢና ኢልና እዚኣ like whatever company one is, type it። እንታይ ትገብሮ ሽዑ? ሂስትሪ፣ ዲቪደንድ ሂስትሪ ኢልካ ጥራሕ ጠውቕ። ኣብኣ ዲቪደንድ ሂስትሪ እንታይ ኢልካ መዓስ እዮም ኣብ ክንደይ እዮም ንህለውካ። ንኣብነት ሪታ ኦልሞስት ሓደ ክልተ ሰለስተ ግዜ፣ ሰለስተ ግዜ ከፊሎም ኣለዉ ኣብዚ ዓመት እዚ ማለት እዩ። ኣብ 2022 ክንደይ ግዜ ከፊሎም? ሓደ ክልተ ሰለስተ ኣርባዕተ፣ ኣርባዕተ ግዜ ከፊሎም ካርሎል እዮም። 2021 ክንደይ ከፊሎም? ሓደ ክልተ ሰለስተ ኣርባዕተ። ዋው፣ ሽዑ እኮ ፅቡቅ ነይሩ። ንኣብነት ረኣዮ ኣብዚ ቅርሽን ገለን ከፊሎም ንሓንቲ ሸር። That's a good one ማለት እዩ። Okay, let me go back again my share. So there is a tax. Don't forget two ways tax እዩ ዘለካ ኣብዚ USA. I'm talking about USA. Make sure that qualified tax ኣሎ and ordinary dividends tax ኣሎ። So qualified ዝበሃል ታክስ ኣሎ። ምስኡ ኮምፕሊኬትድ ዝኾነ ነገር ኣሎ። እቲ ኣብቲ ናይ ታክስ ምብፃሕና ድሓን ከምዚ ኢልና ክንጠቕሶ ኢና፣ ሽግር የለን። ኩሉ ሻዕ ዝረኸብካዮ ዲቪደንድ ዋላ 100 ቅርሺ ርኸብ ኣብ ወርሒ፣ 100 ቅርሺ፣ 100 ቅርሺ 1200 ናብ ዓመት እያ፣ ራይት? ናይ 1200 ሌተር እንዳንበልበለት ናብ ገዛኻ ናብ ኦፊስ ናብታ ቤት ፅሕፈት ናብታ ገዛኻ ክትመፅእ ኣለዋ። Like as መክሰብ ድያ ዋላ ፕሮፊት ሽዑ ክትመፃካ ኣለዋ። You have to file a tax ማለት ንስኻ ordinary dividend ክኸውን ይኽእል እዩ። Like individual regular tax bracket ክህልዎ ይኽእል እዩ። ኳሊፋይድ ክህልወካ ይኽእል እዩ። ምክንያቱ ኣብዚ ናይ ኳሊፋይድ ኣለዎ ኳሊፊኬሽን፣ ንኳሊፋይ ክትከውን ንዕኡ ሲ ኣለዎ ወይ ለስ እዩ ኣብኡ ትኸፍሎ ገንዘብ። ግን there is ክሳብ ክንዲዚ ሆልድ ክትገብሮ ኣለካ፣ ክሳብ ከምዚ ክትገብር ኣለካ ንዝብል ሕቶ በይኑ ናይ ባዕሉ ቪድዮ እዩ። So በቲ ኮይኑ በቲ እንታይ እዩ ዘሎ ከዓነ ታክስ ክትከፍለሉ ኢኻ ትግደድ ማለት እዩ። Be careful. So እቲ ዲቪደንድ ይልድ፣ እቲ ሃይ ዲቪደንድ ይልድ እንድሕር ርኢና ንኣብነት 20% ከመልሰኩም እየ። ናበይ እየ ከርእየኩም መሲልኩም? ሕጂ ምስ ከድና ምስ ገንፀልና ንኣብነት ናይ ማክዶናልድ ርኢና ሕጂ ንኣብነት ኣብዚ ትሪኦ ዘለኹም 6.99 ንሪኦ ዘለና እንድሕር 20% ገለ መፂኡ፣ I know 20% ተመላሲ ኣለና ገንዘብና፣ ግን make sure that company ሂስትሪ ናታ ብስነ ስርዓት ከተንብቦ ኣለካ። እንታይ እያ ኮይና ክሳብ ክንድዚ 20% ትኸፍል ዘላ? Maybe ናይ ሽግር ናይ ካሽ ፍሎው ፀገም ረኺብዋ ኣሎ እዛ ካምፓኒ እዚኣ። So more ሃይ ከፊላ ንዓኻ፣ ሃይ ከፊላ ንዓኻ ሞር ገንዘብ ንክመፃ መስሓቢ ትጥቀም ትኽእል እያ። ተረዲእካ ኣሎ? ሞር ከፊላ ንዓኻ ኣዝያ መስሓቢ ክትጥቀም ትኽእል እያ። ስለዚ እዚኣ ክትጥንቀቐላ ዘለና እያ። So ብጣዕሚ ኣብዚ ክንጥንቀቐሉ ዘለና እቲን ካምፓኒታት ኣዚኻ ኣዚኻ ክንጥንቀቐሉ ኣለና ማለት እዩ። Sorry guys. Alright, ንኣብነት ለምሲ መን ክንርኢ ኢና? ተስላ፣ ተስላ ዲቪደንድ ሂስትሪ። ሕጂ ናይ ተስላ ሕጂ ብዙሕ እውን ኣየምፃልካን ማለት እዩ። እንታይ እቲ ዲቪደንድ ሂስትሪ እንድሕር ናይ ተስላ ኢልካዮ ከምቲ ናይተን ካልእ እውን ኣየምፃልናን። እንታይ ኢና ንብል ዘለና? ዲቪደንድ ሂስትሪ like ተስላ፣ come on, bring that something. Tesla dividend history. I don't know what happened, my computer. Yeah, the dividend history information present and available for this company. This could be indicated that the company has never provided a dividend or that dividend is pending. So ንኣብነት ናይ ተስላ ኣይረኸብናን ማለት እዩ። So ኣይሂባኻን ተስላ ሕጂ፣ of course ከም ዘይትህብ ፈልጥ እየ፣ ግን I will just trying to see what's going on. I don't see any ማለት እዩ። So ናብ ቡክና ክንከይድ። ካልእ በነፊት ካብ ዲቪደንድ ዝርከብ እንታይ? እንታይ እቲ ቀንዲ በነፊት ካብ ዲቪደንድ ዝርከብ? ቀንዲ በነፊት ሓደ ኢንካም ኣለካ፣ ካሽ ፍሎው ኢንካም ማለት ከምኡ ዝበልናዮ። እንደገና ሬዲስ ሪስክ። እቲ ሬዲስ ሪስክ ክንብል ከለና ኣትሊስት እቲ ዘዋፈርካዮ ገንዘብ ሲ ገንዘብ ይምለሰልካ ኣሎ። ጀስት ገንዘብካ እውን ተመላሲ ኣለካ። እንተ ውሓድ ይብዛሕ፣ ዋላ 100 ቅርሺ ይኹን 200 ይኹን 300 ይኹን ክሳብ ሽሕን ገለን ዝረኽቡ ኣለዉ ማለት እዩ። So ኣትሊስት በነፊት ሪስክ ስካስ ገንዘብካ ይመለስ ኣሎ ማለት እዩ። So እንደገና ካልእትካ ፕሮፊት ዊዝኣውት ሰሊንግ፣ that's the most important. ፕሮፊት ኣለካ፣ ካይሸጥካዮ ከለካ መክሰብ ትረክብ ኣለካ። So this ኩሉ ኢምፖርታንት እዩ፣ ኣገዳሲ እዩ። ስለዚ ሓደ ገንዘብ ትረክብ ኣለካ፣ ዋላ ወርሓዊ ንበሎ እንታይ ኣነ ኣቨሬጅ ንስኻ ፕላን ክህልወካ ከሊ ኣነ ኣቨሬጅ 300 ቅርሺ ካሽ ፍሎው ካብ ዲቪደንድ ክረክብ የልካ ክትገብር ትኽእል ኢኻ። ኣበይ ናይ ካምፓኒ ትዋፈር ኣነ ኣቨሬጅ። ስለዚ ኢንካም ኣለካ፣ ሪስክካ ረዲስ ትገብሮ ኣለካ፣ ፕሮፊት ከዓ ትረክብ ኣለካ። So you can technically ከምኡ ኢልካ ክትከይድ ትኽእል ኢኻ። Benefits for investor ንዓኻ እዩ። Benefit for the company, investor layout increase ማለት ኢንቨስተር ሌይኣውት ኢንክሪዝ እንታይ እዩ ዘሎ? ብዙሓት ኢንቨስተር ክመፁ ይኽእሉ እዮም። ዲቪደንድ እንድሕር ሞር ትኸፍል ኮይኑ ኢንቨስተሩ ክመፅእ ይኽእል። እቲ ስታክ ፕራይስ ከዓ ቦስት ይገብር እዩ። እቲ ስታክ ፕራይስ ከዓ ሃይ እንዳገበረ እውን ይኸይድ እዩ ማለት እዩ። Good use of extra cash። እቲ ኤክስትራ ዝረኸብካዮ ገንዘብ ከዓ ኣጠቃቕሙ ንሰብካ ትህቦ ኣለካ፣ ተእምኖም ኣለካ ማለት እዩ። Technically it is a system ክሳብ ዘምፅኦ ጥራሕ ኢና ንኸይድ ዘለና። There you go. I think so, that's all. I know I got you a little bit more, right? ነቲ ሲምፕል ሲምፕል ክትወስዱ ደስ ይብለኒ። ቁርብ ክብድ ዝበለ ኣርእስቲ ይኮነን፣ ግን kind of deep እየ ከይደ፣ ግን ነቲ ቅልል ቅልል ዝበለ እንተሒዝኩሞ ከይድኩም ተመራፂ ይኸውን ማለት እዩ። እዋ ዝኾነ ሕቶ።